ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ መዘራረብቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ብዛዕባ ህፃን ጳውሎስ ዝወፀ ሓድሽ ሓበሬታታት ኣለዉ። ጥራሕ ናብ ፖሊስ ኣብፅሕዋ፣ ምድንጋር ከይፍጠር፣ ሓድሽ ቪድዮ ኣይኮነን። ብዛዕባ እዚን ካልኦት መምህርትን መዘናግዕትን ዝኾኑ ቪድዮታት ብሓደ ኮይና ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተውኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ኣብ ቦትኡ ድዩ? ተመስገን፣ ተመስገን። እሱ ይሰኣን። ብምቕጻል ናብ ናይ ሎማዓንቲ ቪድዮና ቅድሚ እታውና ነዚ ቻነል እዚ ሓድሽ ዝኾንኩም ሰባት ተሃሊኹም እንታይ ትጽበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበጽሕ ስለ ዘለዋ ላይክ፣ ሼር ምግባር ኣይንረስዕ። ሕዚ ምቕጻል ናብ ቪድዮና ክእትወኩም እየ። ክሳብ መጨረሻ ቪድዮና ምሳይኩም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾነና ብዚኣ ንጀምር። እንታይ ይብለና ኣሎ እዚ? ህይወት ምስ ኣባሓጎይ። እሺ። እንታይ ደኣልካ ሒዝካለይ መጺኻ? ኣምፑል ሒዘልካ መጺአ ኣለኹ፣ መብራህቲ ገዛ ከእትወሉ። ብርሃን ተዓደል ዝወደይ፣ ንዓ በል እትዋ። ረእያ ሕጂ ኣባሓጎይ። ነዚኣ በዚኣ ትውልዓ፣ በዚኣ ተጥፍኣ። ብምንታይ ተጥፍኣ ኢለካ? ብበትሪ። እዋ፣ ናይ ምንታይ በትሪ? ብኸምኡ ይሰልጠኒ ኢለ ኣነ ደኣ። ሕሰቦ እሞ ኣባሓጎይ፣ ሎማዓንቲ ነዚኣ ብበትሪ ኣጥፊእካያስ ክትስበር እያ። ንጽባሕ ብምንታይ ጌርካ ተብርህ? ኣነ ጠንቋላይ ድየ? ናይ ጽባሕ ደኣ ፈጣሪ ይፈልጥ። እዚ እኮ ናይ ጠንቋላይ፣ ናይ ወዲ ጠንቋላይ ኣይኮነን። እዚኣ እንተ ተሰራሲ ብምንታይ ክተብርህ ትኽእል ንጽባሕ? ንጽባሕሲ ጸልሚትካ ኢኻ ትውዕል። ደሓን ደሓን ዝወደይ፣ ንጽባሕ ኣብቲ እንዳ በርሀ ዓርከይ መርዓ ኣለኒ፣ ኣብኡ እየ ክሓድር። እሺ እሞ እንድሕር ጽባሕ ከ ብምንታይ ተብርህ? በርሀ ዓርከይ ትፈልጦ እንዲኻ፣ ለዋህ እንድዩ። ኣይሰደንን እዩ፣ ካልኣይ መዓልቲ እውን ኣብኡ እየ ክሓድር። ኦይ፣ ኣባሓጎይ ኣይርዳእካን፣ ድሌትካ ግበር ወደይ። እሞ እዛ መብራህቲ ደኣ ክንፍትና ዶ ሕጂ ኣብዚ ከለኻ? ኣቦኻ ንቑሕ እንድየ። ብሓንቲ ፈተና ኣጥፊኤ ክኢለያ ርኣኻ። እሺ ኣሕዋት፣ ናዞም ኣባሓጎና ተግባር ብጣዕሚ ከቢድ፣ ብጣዕሚ ንዝለኣክል ትህኺት ማለት ሓሲብኩሞ ዲኹም? እዚኣ ከምዚኣ ተሃክዮም ብዕንጨይቲ ለጥፍዎ ሲ ተቖሪርዎም ዝገዛ እዮም ከቃጽልዎ ኣሕዋት ብኡ ገይሩ። እወ፣ ኣነስ ዛታ ወይለኹ። እሺ፣ እዚ ድማ እንታይ ኢለና ኣሎ? ጓልን ወድን። እሺ። ሓደ ሰብ እንታይ ክብል ሰሚዐዮ? ጓል ካብቶም 10 ኣወዳት ንፍቕሪ ዝሓትዋ ምስኣ ሻሂ ሰትዩ ሓደ ሰብ መሪጻ ቀጻሊ ህይወታ ምስኡ ክትነብር ትሓስብ። ወዲ ግን ካብተን 10 ምስኡ ሻሂ ሰትያ ምስኡ ዝዕላ ጓል ን10ቲኤን ፈትወን። ምስ 10ቲኤን ክነብር ደሊ ኢሉ። ግን ከዓ ዝገርመኩም ነገር እስከ እንታይ? ምስ ሓንቲ ጓል ምንባር ከዓ ከቢድ ንብል። እዚ ዝብሎ ዘሎ ሓቂ ድዩ? ኣብ ኮመንት ሴክሽን ጻሕፉ፣ ምስ ሓሳቡ እንድሕር ትሰማምዑ ኮንኩም ናብ ካልኦት ጋሽ። እሺ ኣሕዋት፣ እዚ ጉዳይ ከቢድ እዩ። ሓቂ ድዩ? ማለት ኣዋልድ ኣሕዋትና ብዙሓት ኣወዳት ይሕዛ እሞ ካብኡ ግን ምስ ሓደ እየን ንቐጻሊ ክነብራ ዝደልያ። ወዲ ብዙሓት ኣዋልድ ይሕዝ፣ ካብኡ ግን ምስ ኩለን እዩ ክነብር ዝደሊ። እንታይ ሽሙ እኮ እዩ ኣሕዋት፣ ኣብዚኣ ዘይተረደእትኩም እንታይ ድዩ? ፈተውቲ ኢና ማለት ሰብ ክነርሕቕ ኣይንደሊ። እወ፣ ኣነስ ዛታ ወይለኹ። እሺ ኣሕዋት፣ ኣብዚ ድማ እንታይ ይብለና ኣሎ? ንሰይጣን መልእኽቲ ኣለኒ። እሺ። ሰይጣን፣ ክትቅጥቅጠኒ ሓዲርካ፣ ክጭፍልቐኒ ሓዲርካ፣ ክተጓየኒ ሓዲርካ፣ ምንም ዘይጥቀም ድቃስ ሕማቕ ለይቲ ሓዲረ። እንታይ ኢኻ ትጥቀም? ክፉእ ግሪ ወርዛ ጋዕጋዕ። ኣነ ድቃስ ተጠቀምኩ ሕጂ፣ ክዛዛ ኣነ ፍር ኢለ በርዲ ብዝውነይ ተስየ። እንታይ ኢኻ ትጥቀም? ከምኡ ድዩ? ብሽቲ ጨናዊ ወደይ። ናብ ትፈልጥዎ ሰይጣን ዘለዎ። ሕደግ፣ ሕደግ የተናዶ፣ ሕደግ፣ ስኡኻ ደቅስ። ትፈልጥዎ ተሃሊኩም ሸር ግበርሉ ክሰምዐኒ። ምንም ኣይጥቀምን እኮ፣ ክትቅጠኒ ከጓየኒ ሓዲሩ። ምንም ትሪእዎ ኣለኹም ገፀይ ዓይነ ገፀይ ሓዊ ተስየ። ምንም ተካል ለይቲ ሓዲረ። ምስ ሰይጣን ክቕጥቀጥ ክጭፍለቕ ሓዲረ። ወዛ ጋዕጋዕ። እንታይ ኢኻ ትጥቀም ሕጂ? ምንም ኣይጥቀምን። ንዓይ ግን ተስዓኒ ሓደርካ ሙሉ ለይቲ። ፍርቂ ለይቲ ሕጂ ዓይነ ሓዊ ድቃስ ተጠቀምኩ ተስየ። እዚ ሓወይ ናትኻ መስመር ሓሊፉ ማለት ንሕና ከምዚኣ ትገጥመና እኮ እያ፣ ግን ኣብኣ ከለና በስመ ኣብ ኢልና ገለ ኢና ንድቅስ። እስኻ ጀሚርካ ብኣሲ ኣይፋትሐካይ ሰይጣን ማለት ሕዚ ፍርቂ ለይቲ ተላዒልካ ትዛረብ ኣለኻ፣ ምድቃስኻ ግን ኣይተርፍን። እሺ፣ ኧረ እዩ ስራሕኻ። እሺ ኣሕዋት፣ እስካብ ምቕጻል ድማ ናብ ናይ ህፃን ጳውሎስ ዝበሃል ዘሎ ነገራት ብሓደ ኮይና ንርአ። እዚኣ ቪድዮ ትርእይዋ ዘለኹም ጳውሎስ ኣብኡ ንሪኦ ኣለና። ንሱ ኣብ ጽርግያ ኮይኑ ኣብ ማእከል ማኪና ተኸቢቡ ናበይ ይኸይድ ኣሎ ከይተረድኦ ኣብኡ ደው ኢሉ ኣሎ። ሕጂ ኸኣ እዚ ጻዕዳ ሰብኣይ መጺኡ ይሕግዞ ኣሎ። ካብቲ ጽርግያ ወሲዱ ናብቲ ኖርማል ጌቬ ናይ ኖርማል ፓሳንት መገዲ ወሲድዎ ኣድሒንዎ ማለት። ሕጂ ብድሕሪኡ ግን ስለምንታይ ፖሊስ ዘይጸውዐ? ብዙሓቶም ቤተሰብ ናይ ጳውሎስ ከምኡ ድማ ሓፋሽ እቲ ህዝቢ እሱ ይብል ዘሎ እኮ፣ ስለምንታይ እዚ ሰብኣይ ሽዑ ሽዑ ፖሊስ ዘይጸውዐ? ሕጂ ግን ምድንጋር ከይፍጠር እዚኣ ቪድዮ ናይ ሶሉስ እያ። ጳውሎስ ሶሉስ እዩ ጠፊኡ፣ ሎማዓንቲ ዓርቢ ኮይኑ ኣሎ። እዚኣ ቪድዮ ሽዑ ሶሉስ እያ ተቀዲሓ። እቲ ንዓ ዝቀድሓ ሰብ ሎማዓንቲ ጥራሕ ናብ ፖሊስ ኣብጺሕዋ። ምድንጋር ከይፍጠር፣ ሓድሽ ቪድዮ ኣይኮነን። ሶሉስ እዩ ተቀዲሑ። ጳውሎስ ኸኣ ስቲል እስካብ ሎማዓንቲ ጠፊኡ ኣሎ። ግን ስለምንታይ እቲ ሰብኣይ ናብ ፖሊስ ዘይደወለ? ንእሽቶ ቆልዓ ብዘይ ኣቦን ኣደን ኣብ ማእከል ማኪና ኣብ ጽርግያ ተሪኢኻዮ፣ ስለምንታይ ኢኻ ፖሊስ ዘይትድውል? ኣይ ሆፕ ነዚ ሰብኣይ ክረኽብዎ ክሓትዎ ብዛዕባ እዚ ጉዳይ። ሽውሓት እዞም ቪድዮታት ከም ዝረኣናዮም እዮም። ማለት ብጣዕሚ ይሕዝን። ሓደ ህፃን ቆልዓ ካብ ገዝኡ ተፈልዩ ኣርባዕተ ሓሙሽተ መዓልቲ ክቆፅር ከሎ ብጣዕሚ ይኸቢድ። ግን ሓደ ሓደ ሓበሬታታት ተረኺቡ፣ ሓደ ሓደ ከዓ ናብ ባሕሪ ገለ መለ ብዙሕ ነገር ኢኻ ትሰምዕ ኣብዚ ማሕበራዊ ሚድያ። ብቻ ግን ኣሕዋት እታ መኪና ኮይና ሕና ዝኾነ ኮይኑ ግን እዚ ቆልዓ እዚ፣ እዚ ህፃን እዚ ናብ ገዝኡ ተመሊሱ ምስ ስድርኡ ህይወቱ ክቕፅል ይምነ። እሺ ኣሕዋት፣ ካብዚ ምቕፃል ዘርእየኩም ቪድዮ ንኣወዳት ኣሕዋትና እያ ትምልከት። ብፍላይ በይዛኹም ዝሓውና እዚ ንረኣዮ እሞ ገለ ነገር ንበሎ። ሓደ ሓደ ወዳት እኒኦ ለስሓቕንስ እንታይ ድዮም ዝብሉ? ጓል ተንስተይቲ ቅርሺ ለለዎ ወዲ እያ ትፈቲ። ኧረ በይዛኻ ግደፍ። ዋ፣ እንታይ ደኣ ክትፈቲ ማለት እዩ በይዛኻ? ዋ፣ ሲጀመር ጓል ተንስተይቲ ቅርሺ ለለዎ ወዲ ይኮንቲ ትፈቲ። ርእሲ ለለዎ ወዲ እያ ትፈቲ፣ ተረዲእካ? ባይ። ሓድሽ መምህር ዘይትገድፈና ዝሓወይ፣ ዘይንብር ህይወትና ብፅቡቕ እናመራሕና እኮ ነይርና እኮ ኢና። እስኻ ምስ መፃኻ ንእሽተይ ግደፈና። ግን እሲ እስኻ ንባዕልኻ እንታይ ኢኻ ትፈቲ ማለት እዩ? ኣነ ዝገርመኒ እንታይ እዩ ኢኻ ትፈቲ? እስኪ ንገረና በይዛኻ፣ እስከ ኮሜንት እስኪ ግለፀለይ እስቲ። ቅርሺ ንፈቱ። ከምኡ ኢሉ ኣለኹም ሓደ ሓደ ሰባት እኒኦም ግን። ኧረ ክብሪ ንደቂ ተንስትዮ ብስሩ እባ። ወዲኡ፣ ወዲኡ ኣሕዋት ይገርመኩም እዩ ማለት ዝሓወይ። እንታይ ኢና ነጊርናካ ወዳ? እንታይ ኢና በዲልናካ? ሃፍቲምካ ዲኻ ኾን ከምዚ ኢልካ ትዛረብ ኣለኻ ማለት ሰዓት ናረእኻ፣ ስልኪ ናረእኻ ገለ። ኣለና እኮ ንሕና እውን ግደፍ በ። ኣለና እዩ ስልኪ ኣለና፣ ሰዓት ኣለና፣ ግንሲ ብጣዕሚ ረቢሽኻና ዝሓወይ ግደፈና። ግደፍ። ፊቱ ኣነ። ኣነሲ ፍቕሪ እንታይ ኮይኑ ዘይሕዘኒ ይብል ነይረ። እሺ። ኣብ ዓለም ከም ፍቕሪ ደንዳኒ የለን። በኹሪ እንተኾንካ፣ ቀጢን እንተኾንካ፣ ምላዳ ምላዳ ህይወት ኣፍንጭ ፍንጫኻ ትብለካ ተልያሲ እንታይ ክገብር እዩ ፍቕሪ ክሕዘካ? ክበሳጮ? ሁከት። እዚኣ ግን ብሳይንስ ኣይተረጋገጸትን። ብረት ኸኣ። ኣይተረጋገጸት እያ። ደይ ንባዕሉ እቲ ህይወተይ ሳይንስ እዩ። ሁከት እኮ ኢልዋ። ሓቁ እዩ ግን ዝሓውና ማለት ፍቕሪ ከመይ ጌርካ ክሕዘካ ትጽበ? እስኻ ኣብ ጸገም ኮይንካ ሲ ፍቕሪ እንታይ ኢሉ ናባኻ ክመጽእ? ይገፍዐካ እዩ፣ ይድብሮ እዩ። እሺ ኣሕዋት፣ ኣብዚ ድማ እንታይ ኢለና ኣሎ? ኣብ ባራት ሓራሙ ሒዝኻ ከምዚ ጌርካ ትዕገርግር ዝነበርካ ስደት ለሚድካ ዶ? እሺ። ፍትሕ። እስቲ እዚኣ መልሱልና፣ መልሱልና ማለት ኣቱም ኣብ ሓራሙ ሒዝኹም ወይ ድማ ኣዋልድ ሒዝኹም ከምዚኣ ፍትሕ ትብሉ ኖርኩም ሲ ስደት ዝኸድኩም ማለት እዩ። ለሚድኩምዎ ዶ? ማለተይ ሲ ኣብ ስደት ከይድኩም ጓል ምርካብ ማለት ከቢድ ምዃኑ ንፈልጦ ኢና ኣሕዋት። እስቲ መረጋገፂ ከርእየኩም ከቢድ ምዃኑ። Before I was nothing, no girlfriend. ሚሊ ትፈልጥዎ ኢኹም ኣሕዋት፣ ዜር ዜር ዝሓውና ማለት ናይ ጓል ፅምኢ ን28 ዓመት የጥቂዕዎ ማለት 28 ዓመት ዝሓውና ጓል ርእዩ ይፈልጥን፣ ርእዩ ይፈልጥን። በቃ ብጣዕሚ፣ ብጣዕሚ ዘንፀርጥር ኩሉ ሻዕ ናብ ቲክቶክ ላመፀ እንታይ እዩ ለስቲ? Problem, but now I happy. ስለዚ ጓል ረኺቡ እዩ ትርእይዎ ኣለኹም። ድሕሪ ክንደይ? Yeah, yeah, finally I found you. Thank you, baby. እሰይ። ሰንበት እስከ ናይ ሰንበት ኮፊ ድሪንክ ክገብር ኢለ ቡነይ ኣዳልየ እናሰተኹ፣ ሚሊ ሰሊጥዎ ምስ ረኣኹ ከመይ ተስፋ ገይረ መስለኩም ብህይወት? ብህይወት ከመይ ተስፋ ገይረ መስለኩም ብላይፍ? እዛ ዘይትሰልጠካ ትመስል ላይፍ፣ እዛ ትኸፍኣካ ትመስል ላይፍ ለከ መዓልቲ ኣለዋ ንህይወት። እምበር፣ ሚሊ ደኣ ንዓይ ጸላእየይ እንድዩ። ክንደይ ግዜ እኳ እዩ ዘንጢልኒ፣ ክንደይ ግዜ እኳ እዩ ዘንጢልኒ። ግን ከምዚ ኢሉ ምስ ረኣኽዎ፣ ጓል ሰሊጣቶ ምስ ረኣኽዎ፣ እዚ ኩሉ ከማርር ጓል ስኢኑ ኸኣ ስለ ዝፈልጦ፣ I am happy for you ዝሓወይ። I am happy. ዋይ፣ ኖ፣ ኖ፣ ነሽነሽ ሓወይ፣ በይንኻ ኮንካን። ኩላትና ተሓጒስናሉ ኢና። ብምቕጻል፣ ኣቱም ኣብ ስደት ኮይንኩም ዘይሰለጠኩም ተሃሊኹም ክሳብ ሕዚ፣ ከምዚ ሓውና ክሰልጠኩም ይምነየልኩም። ከም ሚሊ ሓውና ስልጥ ኢልኩም ፈጣሪኹም ተመስግኑሉ ግዜ ቀረባ ይግበረልኩም። በቃ ሰብ ስኽስ ለኣይሊ ቤቢስ ዓብዪ ዕንቅፋት ይኾይንኽና ኔኺ፣ ተፋትሕና ባ። ኧረ ኣነ ዳኒ ብጣዕሚ እየ ለፍቅረካ። ፍቕሪ ብንጥር ኢሉ ይቕራ። እቴኒ፣ በቃ ኣነ ቤቢስ ንቐጻሊት በዓል ሓዳር እያ በቃ። እሞ ሕዚ ትርደሊ ማለት እዩ። እርዲ፣ ርካሽ። ሕዚ ዋ። ተረዳዳእና መስለኒ። ኣነስ ንቤቢስ ብዙይ ክቕይራ፣ ብዙይ ርካሽ ዝኾነ ገንዘብ። ትቃየር ጓል ዛ ተኳ ዝኾነት ጓል፣ ጋብዘኒ እምበር ካሊእ ጋብዘካ ኣይትፈልጥ፣ ተካ ዝኾነት ጓል ድዕላና፣ ኸደ ክጻላእ እየ። ዝጎደለ ተሊካ ኣለ ካሊእ ውስኸካ መዓት ካሊእ። ኔኒ፣ ቀስ ኢልና ኣብ ዓራት ንረዳዶ ኢና ዛምቤቲ። በል ሀዚ እሞ ብሓደ ዶ ንኸድ? ተጻሊእ እያ መጽእ። ንዕናይ ባ። ተጻሊእ እያ ክመጽእ በል ዛምቤቲ። ኸድ እሺ። ተካ ተጻላ። ዝኾነት ሰበይቲ። ኣዋ፣ ዘይድ ግን ርኢኹም ዲኹም? ሓንቻ። እየ። ዝጎደለ ተሊካ ኣለ ካሊእ ውስኸካ። መዓት ዘይድ ኔኒ፣ ርኢኹም። ቀስ ኢልና ኣብ ዓራት ንረዳዶ ኢና ዛምቤቲ። በል ሀዚ እሞ ብሓደ ዶ ንኸድ? እዚ ሲ ናመን ጓል ኢድ እዩ ዝሓወይ? ተረጋግዓ። ተጻሊእ እያ መጽእ። ንዓናይ እባ። ተጻሊእያ ክመጽእ። ተጻላእ። ኣሕዋት፣ እዚ ጉዳይ ከመይ ኣረዱኒ። ማለት ቀደምሲ ኣዋልድ እየን ቅርሺ ክሪኣ ተለዋ ነፍቃሪን ልክሕዳ ገለ ይበሃል ነይሩ። ብወዲ ጀሚርና ኣቲናያ ምውጻእ ኢና ደሲ ሓቅና። ሓቅኹም። ቀጽልሉ። እሺ ኣሕዋት፣ ኣብዚ ድማ እንታይ ኢሉና ኣሎ? ስደት ጸሊኤዮ። እሺ። ኣሕዋተይ መዓረይ፣ ርእስና ኳኩ ትብል ዘላ በቃ ብስደት። ጸሊኤዮ፣ ጸሊኤዮ፣ በቃ ጸሊኤዮ። ሰሪሕኻ ኣይትሰሪሕኻ ኣይተኣኻኸለልካን እዩ ኣሕዋተይ መዓረይ። ዋላ ሰሪሕኻ ኣይሰሪሕኻ በቃ ኣይ ገንዘብ ጽቡቅ ጌርካ ኣኪብካ፣ ኣይ ተሓጒስካ፣ ኣይ ገለ ኮይንካ በቃ ገለ ኣለዎ እዚ ስደት ክነግረኩም፣ ገለ ኣለዎ። ኣነ ከምዚ ምዃኑ ተዝፈልጥ ነይረ እግረይ ተሰይረ ናብዚ ዓዲ ኣይምመጻኹን። ኣነ ከምዚ ተጸብኽዎን መጀመርያ ክነግረኩም፣ ካብ መጀመሪኡ ከምዚ ኣይተጸብኹ። ከምዚ ኮንካ በቃ ንስራሕ ህይወትካ ንስራሕ ትውፈ ምዃንካ ኣይፈለጥክዎን። ኣነ ክነግረኩም ንባርነት ህይወትካ ትውፈ ምዃንካ ኣይፈለጥክዎን። እዚ ንክነግረኩም ባርያ፣ ባርያ ኢና ንሕና ባርያ። ሕጂ ኣነ ከምቲ ኮይኑ ዝተሰምዐኒ ከምቲ መፍትሒ ኢለ ዝሓሰብኩ እውን ክሓስቦ እውን ዓመታት ዝወሰደለይ እንታይ መሲልኩም? እሺ። ካብ ኣብዚ ሞርጋጅ ምእታው ክነግረኩም፣ ኣብ ዘይትፈልጦ ዓዲ ሞርገጅ ኣቲኻ መሊስካ ምስቲ ደኺምካ ዘሎ ህይወትካ መሊሱ ምስቲ በቃ ከቢድካ ዘሎ ስደት ኣብ ልዕሊ ምኽባድ ኣነ ክነግረኩም በዛ ነብሰይ ዓድኻ ክሰረ ገዛ ምስራሕ በቃ ኣሕዋተይ መዓረይ ዓድና ከይድና ገዛ ንስራሕ። ኣትሊስት ክነግረኩም ምስ ደኸመና ከምዚ ሕጂ ኣነ ብጣዕሚ ድኽም ኢሉኒ ዘሎ ምስ ደኸምኩ ዝዕርፈላ ዋላ ንምንታይ ክልተ ስታንሳ ገዛ ዘይትሰርሕ ኣብ ዓድኻ? ብእውነት ደኺምካ ሽዑ ዓመት ሙሉእ ኣዕሪፍካ ትመጽእ ፍቲ ዓድኻ ኣሕዋተይ መዓረይ ዓመት ሙሉእ ኖት ናይ 2 ወርሒ ናይ 3 ወርሒ ዓመት ሙሉእ ኣብ ገዛይ በቃ ኣብ ዓደይ ምስ ኣደይ ምስ ኣቦይ የድልየኒ ኣሎ ኣነ ኣሕዋተይ መዓረይ። I am so tired ነግረኩም። እሺ ኣሕዋት፣ ናዛ ሓፍትና ቪድዮ ምስ ሰማዕኹሞ እዩ። ማለት ሓቃ እያ፣ ስደት ንማንም ቀሊሉ ርኢና ኣይንፈልጢ። ማለት ከቢድ እዩ ስደት፣ ግን ሰሪሕኹም ዶ ይኾነልኩም? ማለት ትሰርሕ ለውጢ ትርኢ፣ ትሰርሕ ለውጢ ትርኢ ምናምን፣ ኣብኡ ብቻ ይኾነ። ዋላ ኣብ ውሽጢ ዓዲ ኮይንና ዝኾነ ትሰርሕ ዓብዪ ለውጢ ግን ኣይትርኢ። ግን ትሰርሕ ዓብዪ ለውጢ ኣይትርኢ። ኣብ ኩሉ ዓለም ለሎ ሰብ ባርያ እዩ። ብፍላይ ድማ ሓበሻ ባርያ ኮይና ኢና ተፈጢርና። ግን ለሎ ኣማራፂ እንታይ እዩ? ከምዛ ለለኹም፣ ብፍላይ ድማ ኣብ ስደት ለለኹም ተሃሊኹም፣ ስራሕ ስራሕ ቢልኩም ናብ ዓድኹም መፂኹም ተዕርፍሉ። ማለት ቀሊል ነገር ይኾነ፣ ካብ ስደት ተቋሪፅኻ መፂኻ ዓድኻ ምንባር ገለ መለ፣ ግን ተኽኢልኩም ዝተወሰነ ዓመት ድንን ኢልኩም ሰሪሕኩም፣ ድሕሪኡ ለሎ ዓመት ኣብ ዓድኹም መፂኹም ኣዕሪፍኩም ክትነብሩ እዩ ዝሓሸ። ንቐፅል። እሺ ኣሕዋትና፣ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሰዓት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ቀፃሊ ብካሊእ ቪድዮ ክሳብ ንራኸብ በብዘለኹሞ ሰላም ክትኾኑለይ ይምነ። ይመችኹም። ሰሰናዩ ንዓኹም።